ስመይ ዮርዳኖስ ይበሃል። ኣብ ሽወደን እየ ዝቕመጥ። ሕጂ ድማ ብዛዕባ ናይ ገጸይ ዝገበርኩዎ ምክትታል ምስ ሓበነይ ክዛረብ መፂአ ዘለኹ። ቅድሚ ንሓበን ምርካበይ ገጸይ ብጣዕሚ ከምዚ ናይ ጸሊም ሕራር ሕራር እንሸሎ፣ ናይ ፈጸጋ ሕራር ሕራር ከምኡ ብጣዕሚ ብዙሕ ነይርኒ። ንዕኡ ክበርሀለይ ወይ ናብቲ ንቡር ቆርበተይ ንኽመጽእ ዝብል ሓሳብ ድማ ንሓበን ረኺበያ ማለት እዩ። ቅድሚ ናብ ሓበን ምርካበይ ኣብ ገዛ ብዛዕባ ከምዚ ናቹራል ነገራት ገለ ገይረ ንኸጥፍኦ ብዙሕ ነገር ፈቲነ። ግን ማለት ቁሩብ ነገር ሃስስ ወይ ገለ እምበር ከምዚ ቶታል ክጠፍኣለይ ስለ ዘይከኣለ ንሓበን ክረኽባ ወሲነ ማለት እዩ። ንሓበን ብመገዲ ኢንስታግራም እየ ረኺበያ። ስቲል ናው ብኣካል ተራኺብና ኣይንፈልጥን ኢና። ቅድሚ ነቲ ሩቲን ምጅማረይ ብጣዕሚ ከቢድ ነይሩ። ምኽንያቱ ከመይ ገይራ ምሸሎ ብኣካል ዘይንራኸብሲ ቅኑዕ ድዩ ዘይቅኑዕን ንኽፈልጦ ብዙሕ ኣሸጊርኒ ነይሩ። ድሓር ግን መቸም ወሲነ ረኺበያ። ኣምላኽ መስገን ከኣ ጽቡቕ ሪዛልት ሂብኒ። ዳ ፈጸጋ ወይ ብዝኾነ ይኹን ነገራት ናይ ገጽ ጸገማት ምስ ዝህልወና ንሓበን ኮንታክት ግበራ እየ ዝብለክን ኣነ። ኣነ ገጸይ ከምዚ ኣይኮነን ነይሩ፣ ናይ ብሓቂ ብጣዕሚ ለውጢ ገይርለይ ዘሎ። ስለዚ ከምዚ ንዓይ ደስ ኢሉኒ ዘሎ ካልኦት ሰባት ኣሕዋትና እውን ተሸገርክን ምስ ዝህልዋ ኮንታክት ግበራ ንዓኣ። ኣብ ዘይከውን ነገር ከምዚ መሓዛይ ገይራቶ ወይ እውን መሓዛይ ጠቒምዋ ኢልካ ካብ ዘይከውን ነገራት ኣብ ገጽን ካብ ብምጥቃም ተቢልክን ተቖጢብክን ንዓኣ ረኺብክን እቲ ዘድልየክን ነገራት ቁኑዕ ነገር ረኺብክን ክትፍወሳ እየ ዝምሕጸነክን ማለት እዩ። ኣነ ከምዚ ንዓይ ደስ ኢሉኒ ዘሎ ንኻልኦት እውን ደስ ክብለክን ምሸሎ ክትፍወሳ እዩ ናተይ ምስክርነት። ልዕሊ ኩሉ ኸኣ እንታይ እዩ ኸኣ ወይም ዘይጀመርክኖ ሰባት እንድሕር ሃሊኽን ጀሚርክን ኣብኡ ዘይወድእክኖ ምስ ሓበን እንድሕር ሃሊኽን ሪዛልት ዘይሃበክን ክኸውን ይኽእል እዩ። ግን እንታይ እዩ ዝኾነ ይኹን ሩቲን ምጀመርካ ዓቕሊ የድልየና ናይ ብሓቂ። ምኽንያቱ ኣነ ነዚኣ ገጸይ ንኽረኽባ ነዛ ፈውሲ እዚኣሲ ኣልሞስት 9 ወርሒ ገይረ ኣለኹ። ሕጂ ዝኾነ ይኹን ነገር ምጀመርናስ ቀልጢፍናስ ሪዛልት ኣይንጸበ ማለት እዩ። ካብቲ ናተይ ኤክስፐሪንስ ኣነ ክሕብረክን፣ ምኽንያቱ ቅልጥፍ ኢለ ምጀመርኮስ ኣብ ወርሒ ገለ መለስ በቃ ክጠፍኣለይ እጽበ ነይረ ማለት እዩ። ሕጂ ቅልጥፍ ኢልና ኣይንጸበ። ወላ ስቲል ናው ከማን ኩሉ ኣይጠፍአለይን ኣሎ፣ ግን ኣብ መንገዲ ኣሎ ማለት እዩ። ካልኣይ ከኣ በዓል ሓበን ከኣ ብጣዕሚ ብኹሉ ነገር ምሸሎ ከም ሓፍተይ ኮይና ብዙሕ ነገር ሓጊዛትኒ እያ፣ ንሳን ሰራሕተኛታታን ማለት እዩ። ሓንቲ ነገር ክብለክን ዝፈቱ ከኣኒ ካብ ብዙሓት መሓዙተይ ሰሚዐያ እየ። መሰጅ ጽሒፍናላ ኣይትምልሰልናን እያ ዝብል ሰባት ብዙሓት ሰሚዐ ኣለኹ። ግን እንታይ ኣብ ኢንስታግራም መሰጅ ድሕን ጽሒፍክናላ ኣይትምልሰልክን እያ። ማለት ትምልሰልካ እያ ኦፍ ኮርስ፣ ግን ምሸሎ ግዜ ይወስድ ይኸውን። ሕጂ ሓንቲ ነገር ክብለክን ዝኽእል መሰጅ ኣሚን እዚ እንታይ እዩ ዝበሃል ኢሜይል ግበራላ ቀልጢፋ ከኣ ክትምልሰልክን ማእታን ኣክንዲ ኣብ ኢንስታግራም መሰጅ ትጽሕፋላ ኢሜይል ጌርክን እቲ ዘድልየክን ሕቶታት ንዓኣ ሓቲትክን ከኣ ክትረኽባኣ ከኣ። ስለዚ ነዚ ይመስል ናተይ ዝነበረ ምክትታል ምስ ሓበን ናይ ቆርበተይ ስቲል ናው እውን ይቕጽል እየ ዘለኹ። ንኹላህክን መቸም ኣነ ሪኮመንድ ይገብረክን ፈጸጋ፣ ማዳ ወይም ካልኦት ጸገም ዘለና ቻው ንበሎ። እቲ ደስ ዝብለና ነገራት ምሸሎ ኣነ ብጣዕሚ እየ ደስ ዝብለን ዘሎ ሕጂ። ወላ ሓንሳብ ሜስያት ንኽርኢ ብጣዕሚ ዘጥለኒ መዓልትታት ሓሊፍለ እሞ ንዓኽን ከምኡ ብጣዕሚ ብዙሓት ኣሕዋት ኣለና ብፈጸጋን ስፔሻል ከዓ ብማዳ ማለት እዩ። ስለዚ ኢንቨስት ጌርና እቲ ደስ ዝብለና ቆርበትና ንርከቦ እሞኒ። እንታይ ክብለክን ዝፈቱ። የቐንየለይ። ቻው።